በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስንክሳር ንዕለት 29 መጋቢት በዛ ድሕነት ዝመልአት ዕለት እዚኣ ክቡር ሊቀ መላእክቲ ገብርኤል ንእግዝእትና ቅድስት ድንግል ማርያም ዝነገራ ዘበሰራን መዓልቲ እያ። ብዛዕባ እዚ ቅዱስ ወንጌል ከምዚ እናበለ ምስክር ከም ዝኾነ ኣብ ሻድሻይ ወርሒ ገብርኤል መልአክ ተላከ። እዚ ማለት ከዓ ኤልሳቤጥ ካብ ትጠንስ ኣብ 6 ወርሓ ማለት እዩ። ካብ እግዚአብሔር ናብ ሓንቲ ዓዲ ናይ ገሊላ ናዝሬት ዝስማ ተላኢከ። ካብ ዘመድ ቤት ዳዊት ዝኾነ የስዮብ ዝስሙ ሰብኣይ ተሓፂያ ዝነበረት ናብ ሓንቲ ድንግል ስምእታ ድንግል ከዓ ማርያም እዩ። እቲ መልአክ ከዓ ናብታ ንሳ ዘላቶ ኣትዩ ተሓጎሲ ኦ ምልዕተ ጸጋ እግዚአብሔር ምሳኺ እዩ ካብ ኣንስቲ ብርኽቲ ኢኺ በላ። ንሳ ከዓ ምስ ረኣየቶ ብቓሉ ሰንበደት ከም ዝበለ ሰላምታ ስንታይ ኮን ይኸውን ኢላ ሓሰበት። እቲ መልአክ ከዓ ማርያም ካብ እግዚአብሔር መጎስ ረኺብኪ እምዋይ ትፍርሂ በላ። እንሆ ክትጠንሲ ወዲ እውን ክትወልዲ ኢኺ ስሙ ኢየሱስ ክትሰምዮ ኢኺ። ንሱ ዓቢን ወዲ ልዑል እግዚአብሔርን ክስመ እዩ። እግዚአብሔር ኣምላክ ከዓ ዝፋን ኣቦ ዳዊት ክህቦ እዩ። ንቤት ያዕቆብ ከዓ ንዘለኣለም ክነግስ እዩ። ንመንግስቱ ድማ መወዳእታ የብሉን። ማርያም ድማ ነቲ መልአክ ኣነ ዝፈልጦ ሰብኣይ የብለይን፣ እዚ ደኣ ከመይ ገይሩ ክኸውን ይበለቶ። እቲ መልአክ ከዓ መለሰ መንፈስ እግዚአብሔር ቅዱስ ኣባኺ ክመጽእ እዩ፣ ሓይሊ ልዑል እውን ከጽለኪ እዩ። እቲ ኻባኺ ዝውለድ ድማ ቅዱስ ወዲ ልዑል እግዚአብሔር ክበሃል እዩ በላ። እነሆ ኤልሳቤጥ እታ ዘመትኪ እኳ ኣብ እርጋና ኣብ ሽምግልናን ጠኒሳ ወዲ ረኺባ ኣላ። ነታ መኻን እትበሃል እዚ ሻድሻይ ወርሓ እዩ። ንእግዚአብሔር ዝሰኣኖ ነገር የልዎም በላ። በቲ ግዜ እቲ ማርያም እኒኹ ኣነ ባርያ እግዚአብሔር እየ፣ ከምቲ ዝበልካኒ ይኹነኒ በለቶ። ሽዑ መንፈሳዊ ጽንሲ ተቐበለት። ወልድ ዋህድ ቃል እግዚአብሔር ወረደ። ንሱ ካብ ሰለስተ ኣካላት ሓደ ዝኾነ ንዘለኣለም ከዓ ሓደ ህላዊው ኮይኑ ዝነብር እዩ። ኣብ ከርሲ እታ ድርብ ድንግልና ዘለዋ ቅድስት ድንግል ማርያም ሓደረ። ንሱ ከመይ ከም ዝኾነ ብዘይፍለጥ ብዘደንቕ ጥበብ ሕድረት ምፍልላይ ምትሕዋስ ውላጤ ፈጺሙ ዘይብሉ ፍጹም ሥጋ ለበሰ። እዛ ዕለት እዚኣ በኹሪ ኩለን በዓላት እያ። በኣ ንኩሉ ዓለም ቀዳማይ ድሕነት ኮይኑ እዩ። ንጎይታና ኢየሱስ ክርስቶስ ምስጋና ንዑ ይኹን ንዘለዓለም ዓለም ኣሜን። ሰላም ለጽንሰትከ በከርሰ ማርያም ጽልየ መጽሓፈ ሐሴት ክርስቶስ ዘኢኮንከ መጽሓፈ ወይልየ ሶበርዩከ በታሂቱ እንዘይተዓርቅ እምሉኣልየ ኣይኮቱከ ቃለ አኮቴት በሃልየ ሰላም በምድር ወበሰማይ ሃልየ ሰላም ለርደቱ ኃይለ ሰማያት ተአዲዎ በከርሰ ማርያም ለተሰግዎ ሃልየክሙ ቺያሁ ከመለተትናነ ተሰንአዎ በማእሰረ መንፈስ አሃቲ ወአሃዱ ሃልዎ ግሩም ግብርከ እግዚኦ በልዎ በገዳመ ሲና ዘሰመ ዘእሳተ ገጹ አርአያ እንዘለእጸት ኢያውአያ ሃደረ ዮም ውስተ ከርሰ ድንግል እንተሃረያ ሃሌሉያ ሃሌሉያ ንበል። ሃሌሉያ ለዝ ጠቢብ ወለዝ ኬንያ ሰላም ለልደትከ እንተ ኮከበ አስረቀ ነገሥተ አሕዛብ ይምራህ እለ ይእምሁ ወርቀ እግዚአብሔር ጻድቅ ዘታፈቅር ጽድቀ ረሲ አድኅኖተከ ወምህረትከ ሰዋቀ አመ እብነ ጌጋይ ግሩም ላዕልየ ወጥቀ። በዛ ዕለት እዚኣ ብናይ ጎይታና ኢየሱስ ክርስቶስ ቅድስት ትንሣኤው ምስጋና ንዑ ይኹን። ፍጻሜ ድሕነትና ኮነ። በኪነ ጥበቡ ኣብ ምድሪ 33 ዓመት ምስ ፈጸመ ብፍቓዱ ሓሚሙ ብ27 መጋቢት ሞተ። በዛ ዕለት እዚኣ ብ29 መጋቢት ድማ ካብ ሙታን ተንስአ። ንሰብ እዚ ዓለም ነቶም ክጽበይዎ ጸንሑ ብትስብእቱ ዘበሰሮም ዕለት እያ። ከምኡ ድማ በዛ ዕለት እዚኣ ሕያዋን ሙታንን ተሓጐሱ። ካብ ደይኒ ምድሓኖም በዚካ ንጐይታና ኢየሱስ ክርስቶስ ብትንሣኤው ትንሣኤኦም ፈለጡ ተረድኡን። ምስጋና ንዑ ይኹን። ንሱ ከዓ ብትንሣኤው ንሙታን በኵሮም እዩ። ሐዋርያ ጳውሎስ ክርስቶስ ንሙታን በኵሪ ኮነ ከም ዝበሎ ምእንቲ ዕብየት ጸጉ የቕሬትኡን ምሕረቱ ምሳና ይኹን። ምስጋና እውን ንዘለዓለም ዓለም ንዑ ይኹን ኣሜን።
ሰላም ለትንሣኤከ ከመ ህዳገ ወይን ኃያል ድኅረ ሞት አምላክ በመልዕልተ መስቀል እግዚኦ ሱቀኒ በየማንከ በሳይል እመ በጽሐኒ ወዲቅ ወተዳደቀኒ ሃጉል አንስኦትየ እስመ አንተ ትክል ዘሃመ በፍቃዱ ወሞተ በፍቅሩ ሙቅሃነ ይፍታህ እለ ተአስሩ ዳዊት ነቢይ በከመ ይቤ በቃለ መዝሙር ዮም በሰሉስ እምነህቱም ዝህሩ እግዚአብሔር ተንሥአ ወተዘሩ ጾሩ። በዛለት እዚያ ሐዋርያ ቅዱስ ጳውሎስ ወንጌል እናሰብከ ሃገረ ኤልዋሪቆን በጽሐ ንሱ ከዓ መወዳእታ ምድሪ እዩ። በረኸቱ ምሳናትኹን ንዘላለም ዓለም አሜን።